ሰላምን ጥዕናን ንዓኻትኩም ይኹን። ከመይ ቀኒኹም ዝኸበርኩም ተኸታተልትና? ንሎሚ ብዛዕባ እቲ ዘይረአ ክፋል ኢንተርነት ወይ ዳርክ ዌብ ብዘላሊ መደብ ሒዝናልኩም ቀሪብና ኣለና። ምሳና ክትጸንሑ ናይ ወትሩ ዕድሜና እዩ። ቅድሚኡ ግን ነዚ ቻነል ሓደሽቲ ምስ እትኾኑ ሳብስክራይብ ብምግባር ኣባላት ቻነልና ክትኮኑ፣ መደባትና እንተፈቲኹሞ ድማ ሼር ብምግባር ከተካፍልዎ ንዕድም። ሰናይ ምክትታል። ኢንተርነት ንኹሉ ነገራት ለዊጥዎ እዩ። ካብ ኣገባብ ኣሰራርሓና፣ ኣገባብ ኣተሓሳስባና፣ ክሳብ ኣገባብ ጸወታናን ኣነባብራናን። ኢንተርነት ቅድሚ ሕጂ ገሚትናዮም ዘይንፈልጥ ባብ ርክባት ኣርሒሉናን ንሓድሕድና እንተዘይንነብረሉ ክንኣምኖ ብዘጸግም ፍጥነት ከም እንራኸብን እንተኣሳሰርን ገይሩና። ማእለያ ዘይብሉ ነገራት እዩ ዘሎ ብኢንተርነት። መብዛሕትኡ ህላውነቱ ከማን ዘይትፈልጦ ነገራት እዩ። እንተ ደኣ ገለ ነገር ደሊኻ፣ ዝኾነ ነገር፣ ኣገልግሎት ይኹን ፍርያት፣ ሕጋዊ ይኹን ዘይሕጋዊ፣ ሞራላዊ ይኹን ዘይሞራላዊ፣ ኩሉ ኣብ ኢንተርነት ኣሎ። ነዚ ንጽቡቕ ወይ ንሕማቕ ክትጥቀመሉ እቲ ምርጫ ናትካ እዩ። ልክዕ ብኸምቲ ኣብ መዓልታዊ ህይወትና እንጥቀመሉ ልዕለ ባይታዊ ኢንተርነት፣ እዚ ማዕሙቕ ኢንተርነት ወይ ዘ ዳርክ ዌብ እናተባህለ ዝጽዋዕ ክፋል እውን ብመርበባት ዝሰርሕ ብፍርያትን ኣገልግሎታትን ዝዘቕበበ ክፋል ኢንተርነት እዩ። ግን ንምንታይ እዩ ክሕባእ ተደልዩ? ብምኽንያት ዝጥቀመሎም ኣገባባትን ዝተሓብኣሎም ቀጸላታትን ገነት ገበነኛታት፣ ሰለይቲ፣ ቀተልቲ ሰብ፣ ኣሰጋገርቲ ሰብን ነጋዶ ሓሽሽን ካልእን ኮይኑ እዩ። እንተ ደለኻዮ ኣብ ደቃይቕ ክትኣትዎ ትኽእል ኢኻ። ብውሑስ መንገዲ ክትወጾ ዘሎ ትኽእሎ ግን ኣዝዩ ጸቢብ እዩ። ኢንተርነት ኣብ ሰለስተ ዝተፈላለዩ ቀጸላታት ይኽፈል። ልዕለ ባይታዊ፣ ዲፕ ዌብን ዳርክኔትን ድማ ይበሃሉ። ብቕርጺ በረድ ምስ እንምስሎ ከምዚ ይመስል። ቀዳማይ፣ እቲ ልዕለ ባይታዊ ወይ ሳርፌስ ዌብ ኢንተርነት ንብሎ እዩ። 4% ናይ ኩሉ ኣብ ኢንተርነት ዘሎ ትሕዝቶ ይሽፍን። ካልኣይ ዳርክ ዌብ ይበሃል። ክሳብ 90% ኣብ ኢንተርነት ዘሎ ሓበሬታታት ድማ ይሽፍን። እቲ ሳልሳይ ገበነኛታትን ኣሰጋገርቲ ዕጸ ፋርስን ዝጥቀምሉ ዳርክ ዌብ ተባሂሉ ይጽዋዕ። 6% ኣብ ኢንተርነት ዝርከብ ዳታ ድማ የጠቓልል። ልዕለ ባይታዊ ወይ ሳርፌስ ዌብ። እዚ እቲ ኩሉ ኣብ መዓልታዊ ህይወትካ ትጥቀመሉ ክፋል እዩ። ጎግል፣ ዩቲዩብ፣ ትዊተር፣ ፌስቡክ፣ ሜሴንጀር፣ ዝኾነ ዝኾነ ክሳብ ሎሚ ዝተጠቀምካዮ ክፋል ኢንተርነት ኣብዚ ቀጸላ ይምደብ። እዚ ኩለን ማሕበራዊ ሜድያታት ዝጥቀማሉ መርበብ ብተዛማዲ ቀሊልን ውሑስን እዩ። ምኽንያቱ ዳርጋ ኩሉ ትገብሮ ሰርችን ትጽዕኖ ነገራትን ብከም ጎግል ዝኣመሰሉ ሓላፍነታውያን ትካላት ተመምዩ ስለ ዝቐርብ። ኣብ ነፍሲ ወከፍ ካልኢት ልዕሊ 1000 ስእልታት ኣብ ኢንስታግራም ይጸዓኑ። 8000 ናይ ትዊተር ፖስትታት፣ 70000 ናይ ጉግል ሰርችታት ይእገዱ። ዳርጋ 100000 ናይ ዩቲዩብ ቪድዮታት ይረኣዩ። እዚ ምስ ረኣኻ እቲ ልዕለ ባይታዊ ኢንተርነት ዓርሞሸሽ ይመስለካ ይኸውን። ዓርሞሸሽ እውን። ብመንጽር ሰርች ትራፊክ ኣብዚ ቀጸላ ሰርች ጌርካ ብዛዕባ ዝደለኻዮ ሰብ ይኹን ነገር ገለ ሓበሬታን ድሕረ ባይታን ክትረክብ ትኽእል ትኸውን። እንተኾነ ሕሳባት ባንክ፣ ሕክምናዊ ጸብጻባት፣ ካልእ ምስጢራውያን ሓበሬታታትን ኣይቅርበልካን እዩ። ምኽንያቱ እዚ ዓይነት ሓበሬታታት ኣብቲ ብፓስዎርድ ጥራይ ዝሕሎ መርበባት ስለ ዝዕቀብ። ዲፕ ዌብ እምበኣር ናብ ከምዚ ዓይነት ሓበሬታታት ስለ ዘሕልፈና እዩ ፍሉይነቱ። ኣብቲ መዓልታዊ ሰርች ኢንጂናት ዘይረኸብናዮ ዲፕ ዌብ ይቕርበልና። ብሓጺሩ ሓደ ሓበሬታ ኣብ ጉግል እንተ ደኣ ዘይረኺብካዮ ኣብ ዲፕ ዌብ ኣሎ። ዲፕ ዌብ ን96% ናይ ኢንተርነት ይዓቁፍ። ብሓጺሩ ኣዝዩ ብዙሕ ሓበሬታ እዩ ዘሎ። መብዛሕትኡ እዚ መዓልታዊ ትጥቀሞ ክፋል ኢንተርነት ዝተሓረመካ ኣብ ገለ ክፋል ናይ ኢንተርነት ብVPN ዝተቖለፈ መስርሓት ሓሊፍካ ብፓስዎርድታትን ናይ ገዛእ ርእሶም ምስጢራዊ ርክባትን ዝተሓለዉ ዌብሳይታት ዘደንጹ ኣገልግሎት ይቕርቡልካ። ኣብዚ ኩሉ ኣሎ። ከመይ ግን ዝሰርሕ? ከመይ ጌርካ ኣብ ንኹሉ ክፉት ዝኾነ መርበብ መንነትካ ከይተፈልጠ ትሕባእ? እንተ ደኣ ኣብ ሰርፌስ ዌብ ትጥቀም ሃሊኻ፣ ከም FBI ዝኣመሰሉ ትካላት ክቆጻጸሩኻ ዘሎ ተኽእሎ ልዑል እዩ። ብኻልእ ኣዘራርባ፣ መብዛሕትኡ ሰብ ኣብ ኦንላይን ዝገብሮ ንጥፈታት ብዝተፈላለዩ ሓይልታት ይጥለፍን ይዕቀብን እዩ። መብዛሕትአን ዌብሳይታት ንጥፈታትካ ጠሊፈን እየን ናብ ኣወዓዋዕቲ ዝሸጥኦ። በዚ ድማ ኣብ ንጥፈታትካ ተሞርኪሰን ባህርያትካ ብምግምጋም የድልዩ'የን ዝብልዎ መወዓዋዒታት የቕርቡልካ። ፌስቡክ፣ ኣማዞን፣ ዩቲዩብን ካልኦትን ዘቕርቡልካ መደባት ዋጋ የኽፍሉኻ እዮም። እዚ ማለት ተግባራትካን ሓበሬታታት ፕሮፋይልካን ናብ ሳልሳይ ኣካል ብምሻጥ መኽሰባቶም የኻዕብቱ። ሓበሬታታትካ ንኽሽየጥ ኣብቲ ከየንበብካ ተሰማሚዕካ ትሓልፎ ተርምስ ኤንድ ኮንዲሽንስ ተሰማሚዕካ ትቕበሎ። እዚ ኣጋጣሚ ብዘይፍላጥን ዝግበር ኣይኮነን። ኢንተርነት ናጽነት ንኽህብ ኣይኮነን ተማሂዙ። ገለ ሰባት ነዚ ወራር ኣብ ልዕሊ ውልቃዊ መሰል ገይሮም ይወስድዎ። ካልኦት ከም ዓቢ ጉዳያት ከይረኣዩ ከይተገደሱ ይሓልፍዎ። ክሳብ ኣበየናይ ደረጃ ኢኻ ግን ውልቃዊ ሓበሬታታትካ ኣብ ኣደባባይ ክሽየጡ ተፍቅድ? ቅድሚ 20 ዓመታት መንግስቲ ኣሜሪካ ብዛዕባ እዚ ሓሲቡ ዝወሰዶ ስጉምቲ ነይሩ። ኢንተርነት ናይ ኣደባባይ ብምዃኑ ብኸመይ መንግስታውያን ትካላት ርክባተንን ንጥፈታተንን ካልኦት ከም ዘይረኽብዎ ውሑስ ክገብርኦ ይኽእላ? እዚ ዳርጋ ዘይከኣል ኮይኑ ስለ ዝተረኽበ ኣብ መፋርቕ 90ታት ተመራመርቲ ናይ ሓይሊ ባሕሪ ኣሜሪካ ሓደ ፕሮጀክት ከማዕብሉ ጀመሩ። ክሳብ ሎሚ ሓይሊ ባሕሪ ኣሜሪካ ንመካየዲ ናይዚ ፕሮጀክት ቢልዮናት እናሰልዐ ምስጢራዊ ርክባቱ ኣብ ውሽጢ ውቅያኖሳዊ መርበብ ተሓቢኦም ከም ዝሓልፉ ይገብር። እዚ ኦኒየን ራውቲን ተባሂሉ ይጽዋዕ። ልክዕ ከም ሽጉርቲ እቲ ቀንዲ ሓበሬታታት ኣብ ሕምብርቲ ሃልዩ ብኻልኦት ዝተቖለፉ ቀጸላታት ይሽፈን። ብኸምዚ መንገዲ ንርኣዮ። ናብዚ ሓበሬታ ከተሕልፍ ኣለኻ ደሊኻ ንበል። እዚ ንምግባር ብሰለስተ መንጎኛ ነቑጣታት ክሓልፍ ኣለዎ። ነዞም ነቑጣታት A፣ B፣ C ኢልና ንጸውዓዮም። ነፍሲ ወከፎም ብዛዕባ እቲ ብሰለስተ ቀጸላታት ተቖሊፉ ወይ ኢንስክሪፕትድ ኮይኑ ዝመጾም መልእኽትኻ ዝፈልጥዎ እንኮ ነገር ካበይ ተቐቢሎሞን ናበይ ክሰድዎ ከም ዘለዎም ጥራይ እዩ። በዚ መንገዲ መልእኽትኻ ወይ ዝኾነ ተመሓላልፎ ዘለኻ ነገር ኣብ ሓደ ነቑጣ ሓደ ቀጸሉ ጥራይ እናቐረፈ ወይ ናበይ ክቕጽል ኣለዎ እናነገረ ይሓልፍ። ብኸምዚ ሓሊፉ ኣብቲ ናይ መወዳእታ መዕረፊ ኣብ ዝበጽሓሉ እቲ ቀጸላታት ተፈቲሑ ይውዳእ። እቲ መልእኽቲ ግልጺ ይኸውን። ምስ ብዝሒ ትራፊክን ቀጥታዊ መስመር ስለ ዘይከይድን ብዘይካ እቲ ክትሪኦ ዝተደልየ ሰብ ካልእ ክጠልፎ ኣይክእልን። ብምኽንያት ኦኒየን ራውተር ከም ቶር ዝኣመሰሉ ዳርክኔትስ ክህልዉ ክኢሎም። ዳርክኔታት ኣብ ጎኒ ኢንተርነት ኮይኖም እዮም ዝዓዩ። እናሓንሳብ ኦፕሬት ንክኾኑ ዝተፈለየ ሶፍትዌራት ይሓቱ። ቶር ማለት ዘ ኦኒየን ራውተር ማለት እዩ። በቲ ንህላውኡ ክውን ዝገበረ ናይ ኦኒየን ቴክኖሎጂ ድማ እዩ ተሰምዩ። ልክዕ ከም ተራ ዌብ ብራውሰርስ እዩ ዝመስል። እንተኾነ ብመንገዲ ቶር ተራ ተጠቃሚ ክረኽቦም ዘይክእል ዌብ ፔጃት ክቐርቡልካ ይኽእሉ። ዳርክ ዌብ ንኽትጥቀም ዘድልዩ መስርሕን መሳርሒታትን ንብዙሓት ኣብ ዝተፈላለዩ ክፋላት ዓለምና ዝርከቡ ዝተፈላለዩ ዓይነታት ዓማዊል ክስሕቡ ግድን እዩ። ኣብዚ እትረኽቦም ገጻት ከምቶም ዝለመድካዮም ገጻት ተመሳሰልቲ ኣይኮኑን። ኮነ ተባሂሉ ሕንፍሽፍሽ ዝበለ ምስሊ እዩ ዝወሃቦም። ሰርች ኣብ ትገብረሉ .com፣ .org ዝብል ዘይኮነ .onion እዮም ዝጥቀሙ። እዚ ተጠቂምካ ኣብ ዝኾነ ልምዳዊ ዌብሳይታት ሰርች ክትገብር ምስ እትፍትን ኣይሰርሕን እዩ። ኣብ ዳርክ ዌብ ምስ ትጥቀመሉ ግን ይሰርሕ እዩ። እዚ ዳርክ ዌብ እትው ክትብል ከለኻ ዝቕበለካ እቲ ሕቡእ ዊኪ እዩ። ዝርዝር ናይቶም ኣማኢት ኣብ ዳርክ ዌብ ክትረኽቦም እትኽእል ኣገልግሎታት ዘስፈረ ሜኑ ድማ እዩ። ዝተሰንዐ ፓስፖርት ዲኻ ደሊኻ? ኣጽዋር፣ ሓሽሽ፣ ናይ ባንክ ካርድ፣ ኩሉ ኣብዚ ኣለካ። ልክዕ ከምቲ ልዕለ ባይታዊ መርበባት ኣብዚ እውን ዕሙር ናይ ዕዳጋ ልውውጥ እዩ ዘሎ። እቲ ፍልልይ ኣብ ካልኦት ክትረኽቦም ዘይትኽእል ኣቕሓ ኢኻ ትረክብ። ኣብዚ ናይ ሮኬት ወንጨፍቲ ክትገዝእ ትኽእል ኢኻ። ዝደለኻዮ ኣጽዋር፣ ዝተተምየነ ገንዘብ፣ ክሳብ ከፊልካ ኣብ ቅትለት ዝለኣኹኻ ሰባት ክትቆጽር ትኽእል። ኣብዚ መርበብ ብክረዲት ካርድኻ ዕድጊ ክትገብር ኣይዋጽእን እዩ። ብቐሊሉ ክትጥለፍን ኣደዳ ቀርሰንቲ ኢንተርነት ወይ ሓገግቲ ኣካላት ክትከውን ስለ እትኽእል። ኣብዚ ድማ እዩ ኣድላይነት ባጤራ ቢትኮይን ዝመጽእ። ንቢትኮይን ዝምልከት ብሰፊሕ ንምርድኡ ኣብ ካልእ እዋን ሓደ ቪድዮ ክነቕርብ ቃል ንኣቱ። ሓንሳብ ኣብ ኢንተርነት ጥራይ ብእትጥቀመሉ ባጤራ ሕሳብ ምስ ከፈልካ ብኡ መንገዲ ኢኻ ዕድግታትካ ተካይድ። ኣብ 2011 ሓደ ብሲልክ ሮድ ዝጽዋዕ ናይ ዕዳጋ መርበብ ተፈጢሩ ነይሩ። ክሳብቲ ኣብ 2013 ብኤፍቢኣይ ዝዕጾ ድማ ከም ቀንዲ ናይ ዕዳጋ ማእከል ኮይኑ ንክልተ ዓመታት ኣገልጊሉ። ኣብ ውሽጢ እዘን ክልተ ዓመታት መርበብ ሲልክ ሮድ ክሳብ 9,519,664 ቢትኮይን መኽሰብ ክኻዕብት ክኢሉ እዩ። እዚ ብናይ 2017 ዋጋታት ቢትኮይን ምስ እንግምቶ ኣብ ውሽጢ 2 ዓመታት ጥራይ 187 ቢልዮን ዶላር ኣታዊ ሓፊሱ ማለት እዩ። እንተኾነ መስራቲኡ ሮስ ኦልችበርት ብዝተፈላለዩ ምስኡ ዝተሓሓዙ ክስታት ናብ ቤት ፍርዲ ቀሪቡ ብዘይ ናይ ኣመክሮን ምሕረትን መሰላት ክልተ ናይ ሕልፈትን ተወሳኺ ናይ 40 ዓመትን ፍርዲ ክቕበል ተወሲኑሉ እዩ። ወላ እውን ዳርክ ዌብ ዘይጥቀምኩን ወላ እውን ህላውነቱ ጠቕሊልካ ኣይትፍለጦ፣ ንዓኻ ብዘይርዳእካ መንገዲ ይጸልወካ እዩ። ምኽንያቱ ውሑስ ኢልካ ዝዓቀብካዮ ንመንነትካ፣ ክረዲት ካርድኻ፣ ሕክምናዊ ጸብጻብካን ካልእን ዝምልከት ሓበሬታ ኣብቲ መርበብ ክሸየጥ ወይ እውን ብነጻ ክዕደልን ካልኦት ክጥቀሙሉን ስለ ዝኽእሉ። ብዙሕ ናይ ህቡባት ሰባትን ፖለቲከኛታትን ምስጢራት ኣብዚ መርበብ ንኣደባባይ ተሰጢሑ እዩ። እንተኾነ ካብ ዝኸፍእ ነገራት እውን ኣለዉ። ብዙሓት መርበባት ዳርጋ ብስማዊ ክፍሊት ኣብ ዝኾነ ክፋል ዓለም ዘሎ ሰብ ክንቀትለልካ ኢለን እውን ከወዓውዓ ትርኢ። መሸጣ ክፍሊ ኣካላት ወዲ ሰብ፣ መሸጣ ዝተሰርቁ ህጻናት፣ ኣጸየፍቲ ቪድዮታት ትሕቲ ዕድመ ህጻናትን ካልእን ኣብ ነፍሲ ወከፍ ኩርናዓት ናይዚ ዓርሞሸሽ መርበብ ይጸንሑ። ዘመሓድሮ ሕጊ ብዘይምህላው ኣዝዩ ኣዝዩ ሓደገኛ ቦታ ክኾን ኣኽኢልዎ እዩ። ዓሚቕ ካብ ዝኸድካሉ ዝያዳ ሓደገኛን ኣስጋእን ነገር ይጎንፈካ። እንተኾነ ብኣንጻር ዝኹሉ ሕማቕ ሸነኻቱ ዝበዝሕ ንመካየዱ ዝግበር ድጎማ ብመንግስትታት እዩ ዝኽፈል። ካብዚ እቲ ልዕሊ ፍርቂ ንመካየዲ ዳርክ ዌብ ዝውዕል ገንዘብ መንግስቲ ሕቡራት መንግስታት ኣሜሪካ ይሽፍኖ። በዚ ኩሉ ልዕሊ ኢልና ዝጠቐስናዮ ምኽንያታት እዚ ብዙሓት ሜድያታት ዓለምና ብሳንሱርን መንግስታዊ ምቁጽጻርን ናጽነቶም ዘጥፍኡ እዮም። እዚ መርበብ ሳንሱርን ስግኣትን ዘይብሉ ገነት ይቕርበሎም። ካብ ፍርሒ ነጻ ኮይኖም ዝተፈላለዩ ምስጢራት ክዝርግሑን ክዛረቡሉን ብኡ መንጽር ህዝቢ ዓለም ዝተሓብኡ ሓቅታት ክረክብ ክኢሉ እዩ። በዚ ድማ እየን ብዙሓት ዓበይቲ መደበራት ዜና ምስጢራዊ ሓበሬታታት ሒዞም ንዝመጹ ውልቀ ሰባት ዝቕበላሉ ገጽ ከፊተን ኣብዚ መርበብ ዝሳተፋ። ዳርክ ዌብ ካብ መንግስታዊ ቀይድን ካልእ ምቁጽጻርን ነጻ ኮይኑ ብሕታዊ ናጽነት ክህብ ክኢሉ እዩ። እንተኾነ እዚ ናጽነት ምስኡ ሕማቕን ጽቡቕን ጎንታት ሒዙ ክጓዓዝ ናይ ግድን እዩ። ዳርክ ዌብ ዝምልከተካ ጥራይ ምስ ትጥቀመሉ ጎዳኢ ኣይኮነን። ኣብ ኣረኣእያኻን ኣጠቓቕማኻን እዩ ዝምርኮስ። ናጽነትካ ንምሕላው ወይ ናጽነትካ ዝሕርም ገበናዊ ንጥፈታት ንምክያድ ክትጥቀመሉ እቲ ምርጫ ናትካ እዩ። እንተ ደኣ ነጊድካዮ ዘይትፈልጥ ኮንካ፣ ምናልባት ንሓዋሩ ክትነግዶ የድልየካን እዩ። ሓንሳብ ምስ ኣተኻዮ ደጊምካ ዘይክትወጽእ ትኽእል ኢኻ። እንተ ደኣ ግዳይ ክትከውን ዘይትደሊ ኮንካ፣ ካብ ዳርክ ዌብ ርሓቕ። ክቡራት ተኸታተልትና፣ ንሎሚ ብመንገዲ እዚ መደብ ምስ ዳርክ ዌብ ኣላሊናኩም ክንከውን ተስፋ ንገብር። ዝቕጽል መደባትና ንምክትታል ሳብስክራይብ ዘይገበርኩም እንተኾንኩም ሳብስክራይብ ክትገብሩ ንዕድም። ሳብስክራይብ ዝገበርኩም መደባትና እንተፈቲኹሞ ካልኦት ክከታተልዎ ሼር ግበሩሎም። ብሩኽ ቅነ።